آمين آمين بروح منفس قدوس منفس قدوس أما أكلنا الله أما أكلنا وريد الله منفس قدوس زمن منفس قدوس منفس قدوس زعير له زمن منفس قدوس كنا بالكلنا منفس قدوس تنكيف النات رايز قيد زي كونس مسانا يحدر أوشتنا ينبر منفس قدوس مسانا الله يقواج منا دنقت مسي قواز قبرو نقر زقرم نقر الله أبتي واتنا أبتقازانا أبتقناتاتنا تلماميدنا يلنا إلي أمن كما تسكر منفس قدوس يفلتا كامس ابل ما مزمور بكامس ابل ما نزل بقى أبكر ما أملا خفسس أبلو مس ابل ما منفس قدوس تحاسب كحلو ناي سماي نقر ملء أبلو منفس قدوس بروح منفس قدوس زي منفس زقرم نقر زقبر منفس ينقع نسو هابنا ينقع نسو مسانا خوانه قويتانان مدحانينا يسوس كريستوس خاب زبلص أين برنا مدري نقاليهم توميات مقبيهبهم نحنكاسات يحويهم بقالو غيرو يتصنانعهم نوزرات يفتحهم زغلنا قبرس أنا انتقدكو يحشكم يلو أنا انتقدكو يحشكم كابا خاص بلص دا منك مصنا نسقا مسكت كاس كحشنا كابا بو مصنانع خمصيو نسو يحدقكمني كل غزي مساخم كخوني ناب كل حق خمرحكم كصنانعكم كدغفكم حيل خيبكم كاباهم هاي كيدنيو نعايك قلت ألكم من مخانيك فلتأكم ناب أملاك كقربكم كرات عكم إذا منفس خامسي حج خامسان الله السوس لزعينا خمزيلنا تأكيبنا زلنا نسو يسرح سلزلو أب أصعدو تأكيبنا نأجزي أبيهر مسوات مسجانا كنقرب زخالنا منفس قدس يسرح سلزلو ررتيعو يوتنا لويتو ناتو غيرنا كبرنا سمو يخون امين يا بهير يبارك تمرتنا هنقصلينا بز تريفنا زلو غزي اتي جميرنا يون نقصلنا نخيد زلنا اغاطام خوينو بغلغله مخنياتتي تقطاطالي تمرتنا تقواريصو نيرو كالا اغلغلوت كونفرنس يمص كالا سب يمص تفلالي مخنياتنا خونه كحلفنا صني حلو اب حمشاي معراف قبر هواريات قنتر لنا بصحنا لنا معراف حدا جميرنا ام معراف حمشته انا بصحنا زلنا ام معراف 4 ابت موداتا اتي مصحف قدوس كتصحف كله تريلو يتصحفو معرافن قصرنا ينبرون دحاريوم توما بوتات نمصنعو خطعميلوم نمردون كتعميلهم معرافن قصرن غيرهم كفافيلهم اغميطوملنا مالتي سلازي اتي قصرن معرافن كم زي نبره تر زبله صحف كم زنبره نحزمو حدا غزي كاب حدا معراف ابت موداتا معراف مسبصحنا استلطل يبلي سلازي نابتقالاي معراف كنكيد نقدد مالتي سلازي ابز غبرها يا ترابعاي معراف ابتي موداتا مسبصحنا ترابعاي معراف نابت حمشاي معراف كقصل كله إنا النريو مالتي كاب تقصي 34 جميرة كاب 30 جميرة كسا حمشاي معراف تقصي 11 بحاد يزخيد حنسا كم بويمو دحريو ابتابت احنا يا زلنا تقصي 36 تقصي 37 ابرابعاي معراف أبقى كن كيدينا جنا بحنسا كن بوينا تقال أبتغسي 30 معراف 4 اتم زعامنوا كلاتهم حنت لبن حنت نفسن نبرو بخلو برك نبرو مبر حدا قاخب جنزبو ازنات يزبل اي نبرو من حواريات كا ببزح حيلي بزعبات تنسائي قويتانا يسوس كريستوس يمسكرو نبرو اب كلهم كا عبس اقا نبره كلاتهم مريت ويس اباي تزلوهم زبل شيطهم نواقا اتتشت يمصؤو نبرو مو ابتقا اقرها واريات ينبرو ننفس وكف كا ككم زدليو يمقلو نبرو سلازي حدا قوا حدا شقرو قوا أين برومن
ዮሴፍ ከዓ በሐዋርያት በርናባስ እተባህለ ወድ ምጽንናዕ ዝትርጉሙ ሌዋዊ ቆጵሮስ ዝዓሌቱ ነቲ ዘለዎ ግራት ሸይጡ ነቲ ገንዘብ አምጪኡ ኣብ ጥቓ እግሪ ሐዋርያት ኣንበሮ ሃናንያ ዝስሙ ሰብኣይ ምስ ሰጲራ ሰበይቱ ምድሩ ሸጠ ካብቲ ዋግኡ ኸዓ ምስ ሰበይቱ ተማኺሩ መቒሉ ኣትረፈ ነቲ ሓደ ምቃል ድማ ኣብ ጥቓ እግሪ ሐዋርያት ኣንበሮ ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋቲ ምድሪ ኸዓ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ ከይተሸጠስ ናትካዶ ይነበረን ምስ ሸጥካዮ ኣብ ኢድካዶ ይነበረን ከመይ ጌርካ ኸነዚ ነገር እዚ ብልብኻ ሓሰብካዮ ንኣምላኽ እምበር ንሰብኣይ ሓሶኻን በሎ ሃናንያ እዚ ቓል እዚ ምስ ሰምዐ ወደቐ ነፍሱ ኸዓ ወፀት እቶም እዚ ዝሰምዑ ዘበሉ ኩላቶም ከዓ ኣዝዮም ፈርሁ ኣግባዝ ድማ ተንሲኦም ገነዝዎ ተሰኪሞም ኣውፂኦም ውን ቀበርዎ ኮነ ኸዓ ብድሕሪኡ ኣስታት 3 ሰዓት ኣቢሉ ሰበይቱ እቲ ዝኾነ ከይፈለጠት ኣተወት ጴጥሮስ ከዓ እስኪ ንገርኒ ንመሬትኩም ዶ በዚ ክንዲ እዚኹም ሸጥኩሞ ኢሉ መለሰላ ንሳኻ እወ በዚ ክንዲ እዚዩ በለት ጴጥሮስ ድማ ከመይ ከንመንፈስ እግዚኣብሔር ንምፍታን እተሰማማዕኩም ኣጋርቶም ንሰብኣይኪ ዝቐበሩ እንሆ ኣብ ደገ ኣለዋ ንኣኺ ድማ ከውፅኡኽዮም በላ ብኡብኡ ኣብ ጥቓ እግሩ ወደቐት እሞ ነፍሳ ወፀት እቶም ኣግባዝ ምስ ኣተዉ ሞይታ ጸንሓቶም ተሰኪሞም ኣውፂኦም ከዓ ኣብ ጥቓ ሰብኣያ ቀበርዋ ኣብ ብዘላታ ማሕበርን ኣብቶም ነዚ ነገር ዝሰምዑን ዘበሉ ኩላቶም ከዓ ብዙሕ ፍርሃት ኮነ ይብለና እቲ ታሪኽ ክንሪኦ ከለና ክብርን ኣምላኽ ይኹን እዚ ቃል እዚ እዚ ዘንበብናዮ ብምሉኡ በብሓደ ኣብ ዝሓለፈ ርኢናዮ ነርና ኢና ሕጂ ኣብ ጥቕሲ 36-37 ዘሎ ክፍሊ ኢና በፂሕና ዘለና እዚ ድማ ታርእስቲ እንታይ እያ ኣብነት ዝኾነ ሰብኣይ ኣብኡ ተጻሒፉልና ኣሎ እቲ ቅድም ዘንበብናዮ ኩሉ ርኢናዮ ስለ ዝኾንና ኣይደግሞኒ እዚ ሰብኣይ እዚ ኣብ 36 ጥቕሲ ከነንብብ ከለና ሽሙ ዮሴፍ ይበሃል እቶም ሐዋርያት ግን ሽም ሂቦሞ እቲ ሽም ዝሃብዎ እቲ ግብሩ ሪኦም እቲ ስርሑ ሪኦም እቲ ኩነታቱ ሪኦም ርኢ ምሰበልዎ ብኩሉ ኩነታቱ እቲ ህይወቱ ዘንጸባርቕ ሽም ሂቦሞ ማለት እዩ እንታይ ኢሎሞ በርናባስ ኢሎሞ ባርናባስ ማለት ባር ማለት ወዲ ናባስ ከዓ ምጽንናዕ ወዲ ምጽንናዕ ኢሎም ጸዊዖሞ ትርጉሙ ባዕሉ ይነግረና ኣብቲ ጽሑፍ ባርናባስ ኢሎሞ ትርጉሙ ከዓ ወዲ ምጽንናዕ ማለት እዩ ኢልና ካበይ ዓዲ ከም ዝኾነ ዓሌቱ መን ከም ዝኾነ ኣብኡ ገሊጹልና ኣሎ ዓሌቱ ሌዋዊ እተወልደላ ዓዲ ከዓ ቆጵሮስ ተባህለት ዓዲ ኣብ ሶርያ ዘላ ከም እተወልደ ይነግረና እዚ ሰብኣይ እዚ ክነግረና ከሎ እንድሕር ርኢናዮ ነቲ ዘለዎ ግራት ከም ዝሸጠ ነቲ ሽያጡ ከዓ ኣምፂኡ ኣብ ጥቓ እግሪ ሐዋርያት ከም ዘቕረቦ ይነግረና ሕጂ ብዚ ክንርኢ ከለና እዚ ከም ሳምፕል እዩ ከም መርኣይ ሉቃስ ብዙሓት እዮም ዘለዎም ሸይጦም ናብ እግሪ ሐዋርያት ዘምጽኡ ዝነበሩ ብዙሓት እዮም ግና ሓደ ሰብ ኣውፂልና ብሽሙ ብዓሌቱ ብዓዱ ብባህሪኡ መን ከም ዝኾነ ካብዞም ኩሎም ንሓደ ኣውፂኡ እርኤና ኣሎ ከምዚ ዝገበረሉ ምኽንያት ሳምፕል እዩ መርኣይ ክንመሃረሉ ንሕና ካብኡ ምእንቲ ክንመሃር ኢሉ ሉቃስ ብዙሓት ንብረቶም ሸይጦም ገንዘቦም ኣብ እግሪ ሐዋርያት ዘምጽኡ ሓገዝ ንድኻታት ዝህቡ ዝነበሩ ሰባት ሓደ ከም ዝኾነ ባርናባስ ኣቕሪቡልና ንሪኦ ኣለና ባርናባስ ዘገርም ብዛዕባ ሰብኣይ እዚ ክንዛረብ ኢና ዘገርም ሰብኣይ እዩ ኣብታ ቀዳመይቲ ማሕበር ብጽቡቕ ግብሩ ዝፍለጥ
ኣገልጋሊ ይነሩ ጥዑይ ልብ ዘለዎ ጥቡቕ ልብ ዘለዎ ምቹእ ልብ ዘለዎ እቲ ህይወቱ ዘገርም ነገር ክነግር ከሎ ሉቃስ ክምስክረሉ ከሎ እንታይ ኢልዎ ባርናባስ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ ኢልዎ መንፈስ ቅዱስን እምነትን ሕያውነትን ዝመልኦ ሰብኣይ ከም ዝነበረ ቅዱስ ሉቃስ ኣብቲ ዝጸሓፎ ጸብጻብ ገሊጹልና ኣሎ ሳውል ዝበሃል ድሓር ጳውሎስ ዝተባህለ ድሕሪ ምልዋጡ ናይ ሳውል ህይወት ክንሪኦ ከለና ብጣዕሚ ሓደ ግዜ ጽቡቕ ንገብር ኣለና ኢልናሲ ኣንጻር ኣምላኽ ክንከይድ ንኽእል ኢና ብዙሓት ኣብዛ ዓለም ርኢ እንተቢልናዮም ሃይማኖቶም ክከላኸሉ ኸብሉሲ ኣንጻር ኣምላኽ ይኸዱ ማለት እዩ ጳውሎስ ከዓ ሃይማኖቱ ክከላኸል እምነቱ ክከላኸል ንኣምላኽ ክከላኸለሉ ኢሉ እምነት ኣቦታቱ ከየጥፍእ ሕግታትን ትምህርትታትን ብሙሴ ተዋህበ ከይሰዓሮ ክብልሲ ኣንጻር ቃል ኣምላኽ ኣንጻር እግዚኣብሔር ይኸይድ ነይሩ እቲ ሕልንኡ ቁኑዕ ሓደ ግዜ ሕልናና ጹር ይኮሎ እቲ ንገብሮ ግና ምስ ኣምላኽ ዘይከይድ ክኸውን ይኽእል እዩ ሃዋርያ ጳውሎስ ልክዕ ከምኡ ኮይኑ እቲ ሕልንኡ ጹር እዩ እቲ ዝገብሮ ዘሎ ግን ካብ መጠን ንላዕሊ ጌጋ እዩ ነቶም ናይ ኣምላኽ ዝኾኑ ከሳድዶም ከም ዝጀመረ ሓሊፉ ከዓ ኣብ መቕታል እስጢፋኖስ ከም ዝሰመረ ቀታሊ ሰብ ከም ዝኾነ ኢና ንሪኦ ሰብ ቀቲሉ መርደረር ኮይኑ ማለት እዩ ክቐትል ከለውን እቲ ሕልንኡ እንታይ ይገብር ከም ዘሎ ገይሩ እዩ ወሲድዎ ንኣምላኽ ባህ ከም ዘብሎ ቃል ኣምላኽ ክነግረና ከሎስ ንኣምላኽ ባህ ዘበሉ መሲልዎም ሲ ከሳጉጉኹም እዮም ከሳድድኹም እዮም መከራ ከጽግቡኹም እዮም እቲ መከራ ዘጽግቡኹም ሲ ክሓስቡ ከለዉ እንታይ እናበሉ እዮም ንኣምላኽ ኣኽብሮ ኣለኹ እናበሉስ የሳድዱኻ ንኣምላኽ ኣኽብሮ ኣለኹ ቃል ኣምላኽ ሕሉ ኣለኹ እምነተይ ሕሉ ኣለኹ ኣነ ናይ ኣምላኽ እየ እናበሉ ትግብሮም ግና ኣንጻር ኣምላኽ ንሕና እውን ንርእስና እዚ ክንጥንቀቕ ከም ዘለና ዝኾነ ዓይነት ተቃውሞን ዝኾነ ዓይነት ምስዳድን ክንገብር ክንጅምር ከለና እዚ ቃል እዚ ክንዝክሮ ይግባአና እዩ ማለት እዩ ቁኑዕ ክኸውን ይኽእል እዩ ትሕልናና ጡሩይ ክኸውን ይኽእል እዩ ትሕልናና ግና ትግብርና ግን ጥዑይ ከይከውን ይኽእል እዩ ክንጥንቀቕ ይግባአና እዩ ኣነ ንገዛ እርሰይ ተመኮርክዎ ስለ ዝኾነ ኣነ ጥምቀት ማይ ኣዝዩ ጌጋ ገይረ ዝወስዶ ነይረ ማይ ሰብ ክጥምቕ የብሉን ኢለይ ቃወም ነይረ ከመይ ማለት ብህፃንነተይ ተጠሚቐ ስለ ዝኾንኩ ሕጂ ምስ ዓበኹ ክጥምቕ ኣይግባአንን እዩ ክልተ ጥምቀት የለን ሓንቲያ ጥምቀት ኣቦታተይ ከዓ ዘጠመቑን ከዓ ብማይ ንኣምላኽ ፈሪሆም ዘጠመቑን እዩ ስለዚ ተቐቢለዮ ኣለኹ ኢለ ከም እንተኣሽሚ ሒዘዮ እቶም ሰባት ጥምቀት ክብሉ ከለዉ ካብ ቤተ ክርስቲያን ዝሰጎክዎም ሰባት ኣለዉ ብኸሳዶም ስሕብ ኣቢለ ኣይተድልየናን ኢኻ ኣብዚ ዘይነኣምኖ ነገር ኣምፂእካልና ኢለ ዝሰጎክዎም ሰባት ኣለዉ ማለት እዩ እቲ ክገብር ከለኹ ግን እቲ ዝነበረና ሃዋህው ናይ ፍቕሪ እቲ ዝነበረና ኣገልግሎት ከይዝረግ ዝብል ሓሳብ እዩ ኣብቲ ውሽጠይ ነይሩ እዚኣቶም መፅኦም ክዝርጉና እዮም እንታይ እዮም ዘምፁልና ዘለዉ ከም ዝተምፁ እንተኾንኩም ውፁ ኺዱ ካልኦኩም ኢለ ዝሰጎክዎም ሰባት ኣለዉ ዋላ ዘፈራርሕክዎም እውን ኣለዉ ክመፁ ምስ ጀመሩ ካልኣይ ሳዕ ብዘረባ እንተዘይሰሚዕኩም ኢለዮም ከዓ ድልድል ዝበልኩ እየ ነይረ ብኻልእ ከስማዓኩም እየ ኢለዮም ማለት እዩ ስለዚ ድሕሪኣ ኣይተመልሱን ከዓ እሶም ፈሪሆም ማለት እዩ ስለዚ ጳውሎስ ከዓ የሳድድ መሳደዲ እዩ ነይሩ እቶም ኣመንቲ ንጳውሎስ ክርእይዎ ከለውስ ፍርሃት እዩ ዝወርዶም ምክንያቱ ስልጣን ኣለዎ እቲ ዓቕሚ ኣለዎ ተሰማዕ እዩ ክቐትሎምን ከጥፍኦምን ዝኽእል እዩ ካብ ጸሓፍትን ፈሪሳውያንን ድላዩ ክገብር ሓቲቱስ ዝተዋህቦ እዩ ስለዚ ክኣስሮም ይኽእል ክቐትሎም ይኽእል ድላዩ ክገብሮም ይኽእል እዩ ኣሲሩ ሒዙ ከዓ ኣብ ቤት ማእሰርቲ እንታይ ገብሮም ነይሩ ይዳጉሎም ነይሩ ሓሊፉ ከዓ ኣብ ምቕታል እስጢፋኖስ ከዓ ብዳርባ እምንን እስጢፋኖስ ክጭፍጭፍዎ ከለዉ ከዓ ክዳንኩም ክሕዘልኩም እዮም ኣበልዎ ቅተልዎ ኢሉ ከዓ ትእዛዝ ዝሃበ ከዓ እሱ እዩ ነይሩ ስለዚ እቶም ሃዋርያት ክርእይዎ ከለዉ ሃዲሞም እዮም ዝኸዱ መፅኡ ከዓ ሕጂ መፅኡ ኣበይና ንኸዶ ዝብልሉ ዝነበሩ
سبعي دحراي جنا قويتا مسلوطه أبناء دمشق مجد فتن فت قويتنا المدحنينا يسوع كريستوس مستقل تصلوا ساول كاب انف بالحين تدحر حركة ناهايز قدك حجمت يلا انت زي سمعك موتي خايل ومالجو ناب انف بالحين ناب بلي حقص كاي خاط خيت كتقردد يخا حجين كاي تدرحر كاي حرحر تملس إلوا دحر ماني خا قويتاي أنا تتسوقون نزلها يسوسي مش بقولوا أب أنا قويتا تقبلوا هو completely انتاي كوين transform كوين آمينو قويتا تقبلوا تلويتوا مستنحة أبدا ما سقوط أنيحو تزانتان فلتين هانانيا متيون مسكيروا له أملاخ نعو زلوا رأيون هانانيا نجيروا نابهزاب مسكر كخون أبكر من الجستات كقوم እግዚአብሔር ዘሐረ ይحሩ ያቅሐሙ ቋኑ መስኪሩሉ ጸልይሉ መንፈስ ቅዱስ ተመልዩ ሽዑን ከአብታዝ ነበራ ቦታ አብ ደማስቆ ምስካር ጀሚሩ ናረትዕን ሰባት ናብ አምላኽ ከምጽ ጀሚሩ አብ ኢየሩሳሌም ምስመጸ ኩሎም ሰምቢዶም ዳር ካምንታይ መጽዩ አብ ጉባኤኦም አብቲ ማህበር አትዩ ሪይ መሰበልዎ በስመ አብ ወወልድ ወመንፈስ ቅዱስ ጠፋና የሚሉ አትዩ አማከሎም ሽዑ መስአተወ اتقال أملاك خنريون خلينا بتشعي معرف كاب قصر عسران شدشتن سقع قصر عسران شوعتن ناب يورساليم مسمت أخاء يلو نابتم دك مزامرتك حوس فتنة نساتهم كنا ود مزمور مغانو سلزي أمنوا أي أمنون زي كذا حجي بوشتو كلا حسيبو تنقول حزي متي زلوا تمنيو إلى مالو مالتي سلزي أمنوا كلاتهم فرهو سنبيدهم قبلوا يكالو مسنات أقوى تقص عسران شوعتن نرأيو إذا سبأي أبنت كون الناس بلنا بارناباس أو نرخبو بارناباس جنا بلنا تقبلوا نبحواريات أمصوا قويتا أمجدي كم ترأيو كم تزاربون أبدما سقود ما بسم يسوس كم يجرو بتبعت كم زمهارن نجارم يبلنا سلازي تابي يورساليم محبر مقبل تسأجي ما خدفه خلاص نام محبر زتو زحقفو كلهم بيا قبلوا خلو ألقس قبلوا خلو بارناباس جن قربي لحقوف زبلو حوافي ينيرو متصنانعي نايز حلفة قوري يولو قطر يولو بزعق قون يولو جن كلهم فرحهم كده حرحرو خلو نسجن وصيلو قرب يلسي حقوف حقفوا متصنانعي سب كم زنبره قريبو خمز حقفوا أبي يورساليم زلا محبر تقبلنا تكركب كأخمز حجوزو نري بارناباس أب أنصوكيا بمسيوناو جعزو خيدو نتوم أب جريخ زكاب جريخاويان زدحانو حدثت أمنتي بقوي تاخذ أنعد ما أزيو خمز تقامهم لقواسي نجرنا تقامي ينير متصنانعي مهاري حقافي بين زغانا مستوعالي سب كم زنبرة ينقرنا بفلتت بلوت بفغري بلوت زغانا سبيو نيرو بارناباس أم عرف عصرت حدا خيدنا خلنا تقصر عسران كلتن ترينا يو بارناباس أو مسكدة أب أنصوكيا مالتيو أب أنصوكيا بزحات قويتا مستقبلو إزوار زخا أب يورساليم مستسمعه بزعباتهم زدحانو سبات أب يورساليم تم هواريات مستسمعو انتاي جيروم نبرناباس دما ناب أنصوكيا لأخوه نمن كم زلو خزلون تريو ما اللهم نمن لي خمو نبرناباس حوافي أتصنانعي أكابي حماق زيبل أيتكمني زيبل زغرب زمهر كم زغانة نبرناباس ناب أنصوكيا سردو نسو مسمسه أب أنصوكيا مسكده تسقى أملاخ ريو تحقوسه مسرعيو اتناي أملاخ ريفايفال أب أنصوكيا تلع على ريفايفال مسرعي سبات كملسونا بقويتا تسقى جزي أبيهرا وخسرح مسرعي انتاي كوين تحقوسه بسرعة أملاخ تحقوس سابينيرو
مستحقوسه خا نسو منفس قدسن امنتن زملو حياواي سباي يمو بملو لبم بغويتا صنيعهم كنبرو مخرم بزح حزب خا ناب غويتا توسخه مصنانعي كونسلر مخاري منفس قدس زملو امنت زملو طبب زملو سب كم زنبره بارناباس نحزو ابنت كونناي نبينو لوقاسن تاغيرو بزحات ገንዘቦም ሸይጦም አብግር ሐዋርያት ዘቆርቡ ሰባት ከለውስ ንሁሉም አይተዛረበሎም ነዚ ሰብአይ ዝግን ንበይኑ ተዛሪብሉ ንምንታዩ ንበይኑ ተዛሪብሉ ፍሉይ ዝኾነ አኻይዳ ስለዝነበረይ መጸናንዒ ይልና ያለና ሐቋፊ ይልና ያለና እምነት ዝመልኦ ሰብአይ ይልና ያለና መንፈስ ቅዱስ ዝመልኦ ሰብአይ ይልና ያለና ሕያዋይ አይነት ሰብ ከም ዝነበረ ርኢናዮ አለና እታ ቤተ ክርስቲያን ኣብ ኢየሩሳሌም ዝነበረትን ኣብ አንጾኪያ ዝነበረትን ከመይ ዓይነት ሰብ ከም ዝኾነ ሪኮግናይዝ ገራቶ ፈሊጣቶ ነራ ክትልእኽ ክትሐስብ ከላስ መንልአኽ ክበሃል ከሎ ክትልእኽ ከለኻ ደቅኻ ብዙሓት ደቅኻ እንተለውኻ ካብዞም ደቀይሲ ነዛ ነገር እዚኣ ክገብራስ ክልእኮየ ኢልካ ክትሐስብ ከለኻ ንመን ኢኻ ትሐስብ ነቲ ልእኹ ከብፅሕ ዝኽእል ሰብ ኢኻ ነቲ ወድኻ ዙሩግ እንተ ደኣ ኮይኑ ኣይትልእኮን ኢኻ ዘላግስ እንተኾይኑ ኣይትልእኾን ኢኻ ዝለኣኽካዮ ኸይዱ ክንዲ ዘስልጦ ፈሓቢልዎ ዝመፅእ እንተኾይኑ ኣይትልእኾን ኢኻ ክልኣኽ ዝኽእል ሰብ ኢኻ ትልእኽ ስለዚ ማሕበር ጎይታ ክትልእኽ ከለኻ ንባርናባስ እያ ትልእኾ ነይራ ምኽንያቱ በርናባስ ፍሉይ ዝኾነ ጸጋ ስለ ዝነበሮ ኣብታ ቀዳመይቲ ማሕበር ሓደ ካብቶም ነቢያት ኣብ ኢየሩሳሌም ዝነበሩ አጋቦስ ዝተባህለ ነቢ በቲ እዋንቲ ሓደ ዓብ ትንቢት ተነቢዩ እቲ ትንቢቱ ኸ ኣብ ዓለም ብምልእታ ንሰለስተ ዓመት ጥሜት ከም ዝኸውን ተነቢዩ ነይሩ ከምቲ ተነበዮ ድማ እቲ ጥሜት ኣብ ዘመን ቄሳር ቅላውዲዮስ ኮይኑ በቲ ዘመን ጥሜት ንምርዳእ ማሕበር ኢየሩሳሌም እታ ኣብ አንጾኪያ ሶርያ ዝነበረት ማሕበር ዘዋጻአቶ ገንዘብ በሓደራ ናብ ማሕበር ኢየሩሳሌም ከብጽሕ ምስካላዩ እተላከ እዚ ባርናባስ ዝበሃል ጻድቕ ሰብኣይ ይነሩ ለዚ ነቲ ረድኤት ብዙሕ ገንዘብ ምስተኣከበ ከብጽሖ ክእል ኢሎም ዝኣመንዎ ሰብ እውን ባርናባስ እዩ ማለት እዩ ምስ ሳውል ምስ ጳውሎስ ልኢኾሞ እዚ ኣብ ግብረ ሐዋርያት ምዕራፍ 11 ካብ 27 ጀሚርና ስጋዕ 30 ዘሎ ንረኽቦ በቲ ቅነቲ ነቢያት ካብ ኢየሩሳሌም ናብ አንጾኪያ ወረዱ ሓደ ካብኣታቶም ከዓ አጋቦስ ዝስሙ ተንሲዩ ኣብ ኩሉ ዓለም ብርቱዕ ጥሜት ከም ዝኸውን ብመንፈስ ቅዱስ ተዛረበ እዚ ብዘመን ቄሳር ቅላውዲዮስ ኮነ እቶም ደቂ መዛሙርቲ ነፍሲ ወከፍ ከከም ዓቕሙ ነቶም ኣብ ይሁዳ ዘለው ኣሕዋት ረድኤት ክሰደሎም መደበ ከምኡ ገይሮም ከዓ ቢድ ባርናባስን ሳውልን ናብቶም ሽማግለታት ሰደድዎ ይብለና ስለዚ ኣሚኖም ሕድሪ ሂቦም ክሰድዎ እሙን ሰብ ከም ዝነበረ ባርናባስ ንርኢ ኣለና በቀዳማይ ሓደ ፓስተር ክምስክር ከሎ ክዛረብ ከሎሲ ብዛዕባ እሙንነት ብዛዕባ ሕድሪ ምብፃሕ ዝዛረብ ነይሩ ካብዛ ዓዲ ንዓዲ ዝኸይድሲ ሓደ ሓው እንካበል እዘን ገንዘብ ዚአን ብሕድሪ ንኸምዚኣ ዝኣመሰለ ከለ ኣብፅሓለ ኢልዎ ሕራ ኢሉ ተቐቢሉ ምስከደ ከብፅሕ ምስከደ ማለት እዩ ኣብታ ዓዲ ዝኾነ ሰብ ተሸገረ ረኺቡ ምስተሸገረ እቲ ብፅሓዮ ተባሃለ ገንዘብ ኣውፂኡ ነዚ ተሸገረ ሰብ ሂብዎ እቲ ብፅሓዮ ተባሃለ ዳዓር እቲ በፂሕኩም ዶ ገንዘብ ሰዲደልካ ነይረ እሞ በፂሕካ ዶ ተብለ ኣይበፅሓንን ዋ በፂሕ እንዲሁ ኣትዩ እንዲሁ ሒዝዎ ከምዝኣተወስ ፈሊጥ ኣለኹ ይብል ዳዓር ነቲ ሰብ ነቲ ኣማኒ ይድውለሉ ዳዓር ምስ ደወለሉ ከመይ ኣለኻ ድሓን ዳኣቲኻ ድሓን ኣትየ እንታይ ደኣ እቲ ገንዘብ ደኣ ዘየብፃሕካዮ እንተበሎ መንፈስ ቅዱስ መሪሕንሲ ንኻልእ ሰብ ሂበዮ ኢልዎ ዋ መንፈስ ቅዱስ ኣብቲ ገንዘበይ ዲ ዝመርሐካ ኣብቲ ገንዘብካ ዘይመርሐካ ኢሉ ኸዓ
اتغنزبيسي نسخا بقى تاش مخت قبرالو عالم صحيس بالكوها أمون دا يكون خوينو لغالي سم منفس قدس مريحني لس بزي غنزبو كبل كله خزارب كله سميعيو مالتي سلازي خلاص ساعه الاخوني خا مالتي منفس قدس عزيز اننا بلا ذهب كايو غنزبنا نزرو خوز بنت خوينو كاب جبو غايبني اب جبو غايبغالي كفتناتو الحمد لله منفس قدس ابتنات كايز مرحك كامبر ابناتي اي مرحكم مني منفس قدس ابناتكم اي مرحنني مسيمر يحن له منفس قدس غنزب كا حبون تبلكو خاسي نعغادا مرحكا تبلن نمبر ننرسنا يزمرحنا مالتي افتنناتنا افت حلافنت زلنا كابوينا خنقبر እግዚአብሔር እዘዘና نمبر ናይ ካልኦት حاضرات توابنا يو خنقبرو الحمد لله فقاد املاح يكونن ስለዚህ ኡሙን ሰብት ደሊኻ ማለት እዩ ክትልኽ ከለኻ ዝኾነ ይኹን ነገር ኡሙን ሰብት ደሊ ባርናባስ ኡሙን ይነሩ ኡሙን ስለዝኾነ ከም ዘየላግዝ ፈሊጦሞ ካብ አንጾኪያ ዝነበራ እተን ማሕበራት ኩላቶም ቶም ሰባት ነቲ ሽግር ኣብ ኢየሩሳሌም ዝነበረ ድኻታት ብዙሓት ስለ ዝነበሩ ንምርዳ ከከም ዓቕሞም ምሰዋጹ ብዙሕ ገንዘብ ምስተዋጸ ብመንጌርና ክልእኾ ምስ በሉስ መጀመርያ ክልእኽዎ ኣብ ዝልቦም ዝመጸ ኡሙን ሰብ كابتصح خيل يزبل وس بارناباس ينيرو بارناباس أمون سب ينيرو أزون أب قبر عاريات كن رخبو نخيلنا دحارة موداتا بارناباس مس باولوس حبيرو كعي مس باولوس مقال أقلتو معايتيو قونن باولوس مس أخوينو بعنسا زقلقل نوانجل مخوانو نري دحري كجلجل مصنحو نبارناباسن نساولن نباولوسن أملاح نحاد نجرا قدمو حريوو نيريو نبارناباسن نباولوسن حريوو منيرو أقدمو تصويعو منيرو نمنتايو تصويعو منيرو نهوارياوي أقلقلوت هواريات كخونو تصويعو منيرو هوارياوي أقلقلوت تصويعهم قنا بونو بو أبتا هوارياوي أقلقلوت أيكدون باولوس نهواريانت تصوعه ابتا شعي معرف يسوس كريستوس مستقلصلو نا يحزاب هواريا كخونيو تصوعوا نا يحزاب هواريا كن بون ايكونن اسرع عمت مستتصبيو هواريا خوينو اسرع عمت امتتوم تمهارو مصحف قدوس زبلوا مالتي لومي هواريا مخان كنداي غزينا نصبه نريو زلنا مالتي كم نفاسي كم نفاس كم زعدل كاراميلا يزعدل مالتي سلازي بتنقا غزلت اليوم مخانو هاريا باولوس مستتصوع نوح غزي كساعتا معلت تمص كم ممهر كوينو كم نبي خوينو يقلقل نيرو نوح معرف تشعت مسرانا يو كابتات تتصوع الله تحيزو مقلقل يقوارصن اب دمشقو من قد حينو اب دمشق اغلغلوتو جميرو كاب دمشق يورشليم مچ اب يورشليم اغلغلو اب انصوكيا اغلغلو اب كل بوتا ناغلغله مسنحه دحر نوح غزي ام معرف 13 مسبصحنا كلهم توم اغلغلتي حبيرهم الناصومون الناصليون كلون املاخنا اغلغلو كلو بدنگت شعو منفس قدوس كم تገልጸሞ እንታይ ከም ዝበለንሪ نبارناباسن نساولن نتي تصوعكوهم عيو حجي فليلي نا هوارياوي اغلغلوت تتصوعكوهم كم هواريا خوينم كوصو ساعاتو اخيلو يلو منفس قدوس كم زغلصلم ابت صحف نرخبو اب قبر هواريات معرف 13 كم تقص حاجه جميرنا كننببو اينا ابتا اب انصوكيا زنبرت محبركا بلنا نبياتن ممهارانن نبرو ስለዚህ ሐዋርያ ጳውሎስ ቀድመና ሐዋርያው ያገልግሎት ምጅማሩ እንታይ ነሩ መምህርን ነቢን ይነሩስ ኮም ነበል መምህርን ነቢን ነበል እስኪ መምህርን ነቢን ይነሩ መምህርን ነቢን ኮይኑ ግን ነውህ ግዜ ጸኒሑ ዳሕራይ አዞም መምሃራን በዓልመን መዃነም አቡ ከም ዝነበሩቶም ዓበይቲ አው ገሊጽዎም አሉ አስማቶም ባርናባስን ሓደ نجر تصليم التبعالة سمعون تصليم نجر الوزل تصليم مالتي التبعالة سمعون لكيوس
بعال كارين تبايلا زلا ليبيا ود ليبيا يو كارين اب ليبيا يتركب لوكيوس تباله كاب ليبيا زخونه سب ازياتهم مس هيرودوس بعرب بعشمت زعبه ماناين تباله ازياتهم نእግዚአብሔር ከገልግሉ ክጾሙ ሆለው እናጾሙ እናምልኽዎ እናጸለዩ ሆለው ኣብ ሓደ ገዛ ተዓጽዮም ገጽ እግዚአብሔር እናደለዩ ሆለው ድንገት ካ መንፈስ ቅዱስ መልእኽቲ ከም ዝሃበ ንርኢ እቲ መልእኽቲ እንታይ ኢሉ ባርናባስን ሳውልን ነትጸዋዕክዎም ዕዮ ፍለዩለይ በሎም እግዚአብሔር በመንፈስ ቅዱስ ምፍላይ ጳውሎስን ባርናባስን ከም ዝደለየ ከም ጸውዐ ይነግረና ድሕሪው ንሳቶም እንደገና ከነግረና ሆሎ ፍልይ አቢሎሞም ኪዳ ይበሉን እንደገና ጾምን ጸሎትን ከም ዝኣተው ከም ዝሓዙ ጾምን ጸሎትን ምስገበሩኻ ንባርናባስን ሳውልን ኢዶም አንቢሮም ጸልዮም ነቲ አምላኽ ጸውዖም ጽዋዓናይ ሐዋርያ ክገብሩ ድሕሪው ካብ አንጾኪያ ከም ዘሰናበትዎም ከም ዝለኣኽዎም ኢና ንርኢ ስለዚ ባርናባስ تعجيس خجلجل مستنح أمود داتها نعيو هواريانت كم تصوعو እግዚአብሔር نزلتعم سبعي بأمنة زفلت بحياونت زفلت منفس قدس زمال أسب مخانو زفلت تتمسكر له سب نزني هواريانت عيوها منفس قدس اندقنا نتتصوع صوعة كتنسو خلو نري أمود داتا نايك قداماي مسيوناوي قعزوم مس باولوس دما أب تقدماي غباء ناي حوارات قدماي غباء ناي حوارات تباهيلو زصوع أب يورشليم زتجبره بارناباسن باولوسن نتاب أنصوكيا زنبرت محبر وكيلهم أب يورشليم ترخيبهم كم زنبرو أب جبر حوارات معرف 10 تحمشته اتزانتا تزنتيلنالو حوارات مجمر يا غباء از غبرولو أب حطو تلاعيلو نتحطو مستلعله نتحطوهم اللسوة أخيبا تصويعهم تحطون تاينيرو سبات قويتام سامونو مسدحانوسي اتمدحانو ملو من تكخون كغزرو اللوم زبل تمرتي ماتيو سلازي كومو مسمصه بزح اهلاخي ينيرو مالتي اتم بفلاي كاب اسرائيل عليت كاب ايهود زخونو نتغزرت اصبيقوم يم زدفقلو نيرم زي غزورات امنتك خونوسي بفصم مقبال ابيوم غزورن زي غزورن اباتاتهم عبنا غري فلسطيناوي انت امزبلو نيرم زي غزور انت لهم حاتياتنيا كاب تسفا اسرائيل وصو اب كيدان እግዚአብሔር زيلو اب كيدان ابراهام زيلو اتحقتات املاح زي فلت زتفلي زتنصلي زي غزور زلتهم غزورات ግን حق املاح زفلطو اب كيدان ابراهام زلو سب تسفا زغونو تسفان كيدان እናቶም ዝኾነ غزورات ተባሂሎም ይጽውዑ ስለዚህ ቶም አሕዛብ በጎይታ ከአምኑ ሆለው ናብቲ ተስፋና እስራኤል ከአልቱ ስለዘለዎም ስለዚህ ሓደ ነገር ከገብሩሎም ኮሙን ተዘይገሮም ውሉድ አብርሃም ከሆኑ አይኮሉንም ውሉድ እምነት ከሆኑ አይኮሉንም ከግዘሩሎም ግዝረትን ተዘይገሮም አይደሃኑን መድሃኖም ሙሉ አይኮነን ኢሎም ክትዕ ስለዚህ ገበሩ ኣብ ኢየሩሳሌም ኩሎም ሐዋርያት ጳውሎስ ዘለዎ ባርናባስ ዘለዎ ያዕቆብ ዘለዎ ጴጥሮስ ዘለዎ ዮሐንስ ዘለዎ ቀዳማይ ጉባኤ ሐዋርያት ኣብ ኢየሩሳሌም ከም ተገብረ እቲ ቃል አምላክ ይነግረና አሞዳታ ተዛትዮም ብናይ መንፈስ ቅዱስ መሪሕነት ተመሪሖም ውሳኔ ምስወሰኑ ካብ ሕሉቁን ካብ ካልእ ነገራት ካብ ጥንቁልናን ካብ ኩሉ ክልከሉ እምበር ክግዘሩ ዝብል ነገር ከይነኽብደሎም كما يبهالني اتمدحان مليو إلهم مسوسنو نتوساني زوسنو نتمل اختحيزهم كخودو زخولو بقعات كمارسو خلو زمارسوهم نبارناباسن نباولوسن بارناباس يخا شعو تحاريو جنزب كلو خلو نحو يسوعوا ملاختنا اكزيابير كبتصح كحسبو خلو نحو يسوعوا فلي زخواني سأقا فلي زخواني موغوش فلي زخواني لبي زهابو እግዚአብሔር ከም ዝነበረ ባርናባስ እትቃል አምላክ ይነግረና በዝዋንዚ ክልኩዎም ከለው ንባርናባስን ንሳውልን ምስኦም ከዓ ይሁዳን ሲላስን ዝተባህሉ አገልገልቲ ይሁዳን ሲላስን ኣብ ትቅድም ዘመን ነቢያት እዮም ነይሮም ብምንባይ ነቶም ሐዋርያት ዝድግፍዎም ካብ እግዚአብሔር መልእኽትን ናምጹ ዝዛረቡ ከም ዝነበሩሞ
نتملأ اختي solid كخون نتهواريات زوم تقوى وساني وتم سبات كأم أنت قبلوا باولوس زنقرم بارناباس زنقرم أنت قبلوا خا يهودان سيلاسن كا بتنبيت كاب እግዚአብሔር نتقبلوا كصنعوا نتقال مسؤم كم زخدو نرئي علنا مالتي دحر زقداماي ጉባኤ ናይ ሃዋርያት كا እዚ ጽቡቕ አካይዳ ናይ ባርናባስን ናይ ጳውሎስን ቲም ወርክ ሓቢሮም ተሰማሚዖም ከገልግሉ ምስ ጸንሑ ግና ኣብ መገዲ ኣብ ሓደ እዋን ድሕሪ ዝቐዳማይ ጉባኤ ናይ ሃዋርያት ብምኽንያት ዮሐንስ ማርቆስ ኣብ መንጎ ጳውሎስን ባርናባስን ከቢድ ዘይምስምማዕን ባእስን ስለተፈጠረ ባርናባስን ጳውሎስን ከም ቀደሞም በሓባር ከገልግሉ ኣይከኣሉን ክልቲኦም ሓዊ ዝኾነ ባእሲ ተባኢሶም ባርናባስ ሩሕሩሕ እዩ ባርናባስ ሓቋፊ እዩ ባርናባስ ንዓምሳይ ኣጆኻ ገልግል ዝብል እዩ ጳውሎስ ከዓ እቲ ፐርሶናሊቲ ናቱ ቁሩብ ጉድለት እንተጌርካ ገሲጹ በትሩ ዘሎ ኩርማጅ ዘሎ ኣውፂኡ ክትክት ከየበለካ ሰላም ኣይረክብን እዩ ማለት እዩ ጴጥሮስ ካብቶም ዓበይቲ ሃዋርያት እዩ ባዕሉ ጳውሎስ እውን እንታይ ዝብል ኣነስ ሃዋርያ ተባሂለ ክጽዋዕ እኳ ኣይበቅዕን ኣነ ቁላዕ ኢሉ ድሕሪ ኩሎም ሃዋርያ ኢሉ ድሕሪ ኩሎም ቅድመ እዮም ጴጥሮስ ኣሎ ዮሐንስ ኣሎ ያዕቆብ ኣሎ እዚኦም ቅድም ምስ ጎይታ ግዜ ዘሕለፉ 3 ዓመትን ፈረኻን ምስ ጎይታ ተመላለሱ ኣለዉ ኣነ ክንደኦም ክኸውን ኣይክእልን ይብል ዋላ ምስኦም ኣይኹን ቁላዕ ይኹን እምበር ልዕሊኦም ከዓ ጽዒረ ይኻብል ንጴጥሮስ ሓደ ግዜ ብገላትያ ክነንብብ ከለና ጴጥሮስ ስጋ ከም ድላይካ መብላዕ ተሓርነት ተለማሚድዋ ናይ ሓሸማ ናይ ገለ ዝብል ዝነበረ ኣብ ገላትያ ምስከደ ዋ ክጥዕም ዝናይ ሓሸማውን እዚ ናይ ገለውን ኩሉ ዝትራታታት ክጥዕም ኢሉ ክበልዕ ጀሚሩ ነፃነቱ ሓርነቱ በቃ ምብላዕ ኣይኮነን ኣብ ምብላዕን ኣብ ምስታይን ኣይኮነን ዘሎ ትጽድቂ ኣብ ምሕላው ሕጊ ይኮነን ናይ ልቢ ነገር እዩ ናይ ውሽጢ ነገር ኢሉ ተረዲዎ ጎይታ ከዓ ገሊጹሉ ማለት እዩ ኣብ 10 ምዕራፍ ግብረ ሃዋርያት ክንርኢ ከለና ጨርቂ በርባዕተ ማእዝኑ ተኣስረ ኣብ ቅድሚኡ መጺኡ ሓሸማ ዘሎ ሓሰኻ ዘሎ ገለ ዘሎ ተፈላለየ ፉንፉናት ዓይነት መጺኡ ሓሪድካ ብላዕ ምስ በላ ኣነ ካብ ዝውለዳት ሒዘ ገይረዮ ዘይፈልጥ ኣይገብርን ክረክስ ኣይደልን ኣነ ኳ ይሁዳዊ ኢሉ ወድሓር ኣምላኽ እቲ ኣምላኽ ዝቀደሶ ንስኻ ግና ኣይተርክሶ ምስ በሎ ካብኣ ተፈቲሑ ማለት እዩ ስለዚ ደሓንያ ኢሉ ኣብ ገላትያ ምስከደ ሓሸማ ክበልዕ ጀሚሩ ማለት እዩ ደሓን እንድሕር ኮይና ዳ ኩሉ ምብላዕ ኢሉ ዳዕራይ ካብ ኢየሩሳሌም ሰባት ይመጹ ኣለዉ ያዕቆብ ዝለኣኾም ሰባት ኣብ ገላትያ ይመጹ ኣለዉ ምስ ሰምዐ ግን እንታይ ኮይኑ ፈሪሑ ምስ ፈርሐ ሓሸማ በብልዕ ትብሎ ኣነ እኳ ይሁዳዊ ክብል ጀሚሩ ክበልዕ እኮ ጸኒሑ ሕጂ ጳውሎስ ካ ርእይዎ ጳውሎስ ካ ንሕስያ ይብሉን ንስኻ ግቡዝ ተበልክዎ ብል ገሰጽክዎ ተቋያቕክዎ ከምኡ ኣይትግበር ትማሊ ከምዚኣ ትገብር ነርካሲ ሕጂ መጹ ምስ ሰማዕካ እንታይ ዓይነት ህይወት እዩ እንታይ ዓይነት ባህሪ እዩ ኢሉ ክግስጾ ጀሚሩ ከምኡ ዓይነት ሰብ ነይሩ ጳውሎስ ማለት እዩ እንተ ዳ ቁርብ ጎዲልካ ይሓድገካን እዩ ማለት እዩ ከምዚኣ ኢኻ ተመለስ ዝብለካ ዓይነት ከምዚ ስትሮንግ ፐርሶናሊቲ ይነይርዎ ጳውሎስ ስለዚ ኣብዚ ኸዱ ከለዉ እንታይ ኮይኑ ዮሐንስ ማርቆስ ማለት እዩ ንባርናባስ ወዲ ሓወቡ እዩ ሳልሳዮም ኮይኑ የገልግል ነይሩ ከገልግል ምስ ጀመረ ግን ፈተና ብርቱዕ ፈተና ስለ ዝነበረ ማርቆስ ታ ገይሩ ትትረፈኒ እፍትሓላ ኢሉ ማለት እዩ ንድሕሪት ተመሊሱ ማርቆስ ምምላሱ ቆራጥ ዘይምዃኑ ንጳውሎስ ታ ገይርዎ ኣሎ ኣሕዚንዎ ኣሎ ምሳና መስዋዕቲ ክኸፍል ነይርዎ ምሳና ወጪ ክሳዕ መወዳእታ ክኸይድ ነይርዎ ጠሊምና መገዲ ኢሉ ኣብዛ ውሽጢ ሒዝዋ ጸኒዑ ባርናባስ ሒዝዎ ምስ መጽሕ እንታይ በልንኺ ተበለ እዚ ምሳና ኣይከይድን እዩ ዝሓለፈ ጠሊምና ሕጂ ኸጠልመና እዩ ይኸይድ ይመለስ ኖ ክኸይድ እዩ ኣይከይድን እዩ ክኸይድ እዩ ኣይከይድን ተባይሶ ብርቱዕ ባእሲ ተባይሶ ክኸይድ ኣለዎ ክኸይድ የብሉ ኣይጣዓሞን ተመሊሱ ኣይፈተዋን ተመሊሱ ብልጥኻ ፈሪሁ ተመሊሱ ክፈርህ ክእል እዩ ፈሪሁ ተመሊሱ ምሳና ኸይድ ኣለዎ ሕጂ ኖ ዝፈርህ ምሳና ኣይከይድን እዩ ኪድ በሎ ኣርሐቆ ኸባና ምሳና ኣይከይድን እዚ ከምዚ ዓይነት ሰብኣይ ኣድልየንድኒ
أنا قرّا سبي زلين نبل نو زكوت عم سبي نعم لاخ سبي الله وصبوا نجار يزري برناباس قدلة تايريني دخام يريني أولس كون كل يدري دخامري برتعيري دخته دخيم كقابك أمس أكمل دخومي قابلك لازم كم عينة سلزقنا ننوح ساعات مستقاطعوا أمونغوم كبيت زقنا باسي تفاتيرو مالك زيهم كلت يوم قدسان كميز مسؤول سبات برناباسن ساول كباسو قتر خلها يقر مكة مالتي ولا سبس كباس خيلي مالتي كن باس نخيلينا فتسيمنا تقرشنا تنكقنا قبل بنا قيمتان صلئن بزلوا عينت تتبعيسنا حاتياتيو ناتو مقطعاتك خاب እግዚአብሔር كمصناي مالتي ግና بقونع ግን ክንረዳዳ ዘይንኽእለሉ ሰዓት ክመጽእ ከም ዝኽእል ክንፈልጥ ኣለና ግና ሕድግ አቢልና ይኻ ክንምለስ ከም ዝግባና ድሓር ጳውሎስ እንተዳ ዘኪርና በእስር ቤት ምስከደ በርናባስ በጃኻ ንማርቆስ ዮሐንስ ከይተሓድጎ ይጠቕመኒው ከይትገድፎ ሒዝካለይ ምጻ ከምኡ ዝኣመሰለ ሰብ የለን ኢሉውን ክምስክረሉ ከሎ ንርኢና ማለት እዩ بملو تلبو خزارب كلش ترشو نايتسل نجار أيكونن تبع زي مخوانسي نيابو أباتاو نجار كم زخانة فقر التملأ عينة باسي كم زخانة نستوعل له سلازي أزي كم زعينة سب برناباسن ساولن أمونغو أم زي مسمع كم تفترة نري علنا دحريو برناباس ماركوس حزوه نبكال عد غيره أولوس كأن من حاريو نسيلاس حزو كم زخده اتقال عملاخي نقرنا از تاريخ زي اب قبرها آريات معرف عصر تحمشته كاب تقصال اسان شدشتن جميرنا كنريون خيلنا ماركوسن برناباسن ازماد يوم ماركوس نبارناباس ودحاو بو كم زخونه حواريا باولوس ابتن قدسان قولسي زصحفو ملؤختو اميتولنا الله قولسي ربع معرف تقص عسرته بارناباس عليتو كاب لواويانيو لوكاس لواوي نيرو يلولو كم باولوس دما بارناباس اب اسرائيل اي تولدن اب قبرص اتبحال عدي اب سوريا يتولدوا بزي مخنيات كيكونا يترفنيو አገልግሎቱ ምስ ጳውሎስ ከጅምር ከሎ ኣብ ቆጵሮስ يمكن نخيد بل نገልግል ምስ ተባሃሉ ናብ ሶርያም አገልግሎቶም አቅኒዖም ኣብ ቆጵሮስ ተባሃለት ዓዲዮም አገልግሎቶም ጀሚሮም ዓዲ ካደስ ብለካዩ ኪድ አገልግል ተዝበሉ ኻሳበይ ኻትኸይድ መጀመሪያ በይ ትኸይድ ማለት ኤርትራ ክኸይድ ትብል ኣብ ኤርትራ ምስከድካ ወዲ ኸረን ተኾንካ በይ ኻትብል نقارن اتهز بخت وضعي قادل ود اخريات تقون كا خمس غمايكا نا اخريات قيد مالتي ود ودايف تقون كا ود من دفران تقون كا حزبي ود من دفرا زلو وضعي خاتبل مجمري انا وي خات قيد بارناباس كا عدو بيلنا يلنا ቆጵሮስ كبالو اب ቆጵሮስ يتولد عبي ግን يهوداوي عليتو ግን اسرائيلاوي ስለዚህ ጎይታ ጸውዒው አገልግሎት ክኸይድ ምስ በለስና በይ ከይዱ نقبرص نفتات تولد العدي مس باولوس أو خيدهم كم زقلقلو إنا نري أبزي حزنا يزلنا كفلي اتي كند ملغتي بارناباس فك أرسب حلاي لبزل وسب كم تهواريات زهاب وشمو متصنان علبي لبز عرف سب كم زنبره إيو زنقرنا بحاليتن فقرن تدريخو نتزنبرو غزو شيطو نتغنزب شياط اتغزا دما بمولو منم كي مقاله يقدله نمحغاز دخاتاتيلو اب اغر حواريات يمصيوا اذا خغبر كله بفقري تدريخو نخبر املاخ يلو زغبرمبر تفلاطنت كركب وي كنا اديلو كم زي غبرو انا نعزب بزحات كم تناتو زغبرو كم زنبرو لقواس ازنتيلنا الله نعنا ابنت كوننا غنا شمنا بارناباس طراي تقيسو صحيفلنا نرخبو ግብረ ሰናይ ክንገብር ከለና እቲ ድርኺት ንግብረ ሰናይ ፍቅርን ድንጋጽን ጥራዩ ክኸውን ዘለዎ
كابز وصاي انت خوين غنا عسب زيبلو كنتو يزخون اتغبر سناينا كافرن دنغاصن وصاي قال درخيت زلو انت خوينو اب كند برخت مليسو ابسا زوسخ مرغم زمص يزخون حواريا باولوس اموداتا سبكتو اموداتا اغلغلوتو خزارب كله سم بسم كسنابت كله باولوس هذا عاب ነገር ተዛሪቡሎ ዘገርም ጎይታናን መድኃኒናን ኢየሱስ ክርስቶስ ማስከም ተዛረባ ማቴዎስ አያዘንተውን ማርቆስ አያዘንተውን ሉቃስ አያዘንተውን ዮሐንስ አያዘንተውን ጳውሎስ ግና አዘንቲዎ ንረክብ ጎይታና ኢየሱስ ክርስቶስ በህይወት ከመላለስ ኮሎስ ተዛረበው ብዙ ሒኔሩ كله يتصحفن كله خمسة يتصحف إذا ملكت أب قبر هواريات معرف عسرة باولوس زبولو انتاي لله اتقويتانا يسوس كريستوس بعلو زبولو إلو كم مقبال سي مهاب عزيو يبارخ من يخوم إلو قويتا إلو كم مقبال سي مهاب يبارخ إلو قن قويتا بيهوة تخلو التزاربت صحفو من يوم ماتيوسن ماركوسن لوكاسن يوحنسن معاسي تزارب وايلس دليا مالتي اما تيوس هيرخبكوان اما ماركوس هيرخبكوان اب لوكاس هيرخبكوان اب يوحنس هيرخبكوان ግን ዘገርም ነገር ጳውሎስ ብድሕሪት መጽዩሲ ጎይታ ተዛረቦ ነገር እንታይ ከም ዝኾነ እቲ ናይ ኢንስፓይሬሽን ዝብልዎ ናይ መንፈስ ቅዱስ ድርኺት ናይ መንፈስ ቅዱስ ምዝካር ናይ መንፈስ ቅዱስ መሪሕነት እቶም ሐዋርያት በመንፈስ ቅዱስ ከም ተመርሑ مسكر زخوننا قويتات تزاربوس هاريا باولوس قويتا خيالو ذكروا منفس قدس ذكروس قويتا بزا مدرزي آخم ملالس كله انتاي لله كم مقبالسي مهاب عزيو يبارخيو كم زبالو اتقال عملاق نرئي لنا سلزي نحنا كما آمنتي ازي كمتكال غيرنا ابتوشت ناخن حزو يزقبع بارناباسكم عينت ينيرو كم مقبال سنتاي زمرز مهاب رؤسو ذهب ገንዘቡ ዝህብ ህይወቱ ዝህብ ኃይሉ ዝህብ ኩሉ ነገራቱ ዝህብ ሰብ ከም ዝነበረ ይጥቃል አምላክ ሕጂ ተዘንትወልና ዘሎ ክህብ ከሎኻ በፍቅር ተደሪኹ በድንጋጽ ተደሪኹ እምበር መንፈሳዊ ክመስል ወይ ካልእ ነገር ዘለዎ ነገር ካልእ ሽመት ክረክብ ወይ ናዕዳ ክረክብ ኢሉ ዝገበሮ ዓይነት ኣይኮነን بفضتم كما حساب زي بلو قنع سب إنيرو إذا مس جبره نسو أتوم سب أزيوم كن دوا جميرهم مالتي نادالو برناباس نودي هواريات قاشم أوت يوملو كابتي واتو ودمت سننع إلهم ودمت سننع كسوع وخلوا أنت يبلو ودمت سننع مثل إلو أب ما كل جباية خركب كلش تجباية سننع بيواتو سننع بيواتو تنكف كملصق الله سرف شاي كونن عرفتيو ملصق الله سلام بخمزي زفلت سلاز نود نيرو بزنا دازي زتسحبو خالوت نيرو كمو خونو كم برناباس خونو دليوم جن بيجا مغدي دليوم برناباس نا داز رخبه زلوا شيطو سلا ذهبه مسيلوم ذلوا شيطو سلا ذهبه سلا مسلم كل التسبات سبعين سبيتن نحنا خا منفساوي ريكوغنيشن كنركب كنناد نسود مصننا تباين نحنا خالقكم دا مسله شمت كنركب wrong motive جيجا درخيت كم هنركب يلم ابتدى حري اقصلا بيلنا ناي برناباس مسودانا ابحام شاي معرف تقص حدا هاناني ازو سمو سبعاي مسبيرا سبيتو مدرو شطه ابلانو ناي نبرن كشيت زدرخون تايو انتلنا برناباس ود مصننا مستباهله نسوم غا هومز عينو شم كرخبو سلازدليو برونغ موتيف بجيجا درخيت تلعيلهم ገንዘቦም መሬቶም ከም ዝሸጡ ንርኢ ምሸጡ ወኻ ካብትዋጉ
እትሰብኣይ ምስ ሰበይቱ ተማኺሩ ከም ዘትረፈ ነትምቃል ከዓ ኣብ ጥቓ እግሪ ሃዋርያት ከም ዘምጽኦ ንርኢ ማለት እዩ ክብርን ኣምላኽ ይኹን ታሪኽ ናይዞም ሰባት እዚኣቶም ውድቀት ሓጢኣት ኣብ ማእከል ትንጹህ ሃዋሁ ኣብቲ ማእከል ፍቕሪ ዝተመልአ ሃዋሁ ሓደ ብርከን ሓደ ልብን ነበሩ ተባህለሉ ሓደ እኳ ማእከሎም ስኡን ኣይነበረን ሞጎስ እግዚኣብሔር ከኣብ ልዕሊኦም ነበረ ዝድሕና ነፍሳት ከዓ ይውስኻ ነበራ ሓቢሮም ብሓጎስ እንጀራ እናቆረሱ ይበልዑ ነበሩ እዚ ሃዋሁ እዚ ድንገት ሕጂ ኣብ ማእከል ሰይጣን ስሉኽ ኢሉ ኣትዩ እቲ ብደገ ዝገብሮ ዝነበረ ፈተና ከም ዘይሰለጦ ምስ ረኣየ ሕጂ ኣብ ውሽጢ እታ ማሕበር ፔነትሬት ገይሩ ኣትዩ ከኣቱ ከሎ ከዓ እዞም ክልተ ሰባት ምቹኣት ኮይኖም ጸኒሖሞ እቲ ልቦም ምቹእ ንሰይጣን እቲ ልቦም ንሰይጣን ኣፍ ደገ ዝኸፍት ንዓ ዝብል ዝዕድም ኮይኑ ጸኒሑ ሰይጣን ከዓ ኣትዩ ከውድቖም ከሎ ንርኢ እቲ ናይ መወዳእታ ሰይጣን ኣውዲቑዎምሲ ኣበይ ከም ዘብፅሖም ክሳብ ኣበይ ከም ዝኸዱ እንተሪእናዮም ከም ተቐዝፉ ዕድሜኦም ከም ዝሓፀረ ኢና ንርኢ ነዚ ኣብ ዝመጽእ ግዜ ኣስፊሕና ክንዛተየሉ ይደሊ ውድቀት ቅዱሳን ዝብል ኣርእስቲ ሂበ ኣለኹ ቅዱሳን ክወድቁ ከለዉ እዞም ሰባት እዚኦም ሃናንያን ሰጲራን ደቂ ጎይታ እዮም ሃናንያን ሰጲራን መንፈስ ቅዱስ ዝመልኦም ሰባት እዮም መንፈስ ቅዱስ ዝሓደሮም ሰባት እዮም ሃናንያን ሰጲራን ብጎይታ ኣሚኖም ኣብታ ማሕበር ተሓወሱ እተወሰኹ ሰባት እዮም ሃናንያን ሰጲራን ኣመንቲ እዮም ናይ ጎይታ እዮም ደቂ ጎይታ እዮም ግና ውድቀት ከጋጥሞም ከሎ ክስሕቱ ከለዉ ሰይጣን ከኣቱ ከሎ ኣብ ማእከሎም ኣብቲ ውሽጦም ኣትዩ ዘይተሓስበ ነቲ ሃዋሁ ዝነበረ ጽቡቕ ሃዋሁ ክልውጦ ከሎ ንርኢ ማለት እዩ እዚ ዝተጻሕፈ ንዓና ንትምህርትና ይተጻሒፉ ክንጥንቀቕ ይተጻሒፉ እቶም ብርቱዓት ኢና ኣለና ዝብሉ ከይተረፉ ሰይጣን ክፍትኖም ከም ዝኽእል ክንርስዕ የብልናን ኣነስ ኣይቀርበንን እዩ ኣም ኢሚዩን ከምዚ ዓይነት ኣይበጽሓንን እዩ እንብሎ ነገር የብልናን ጸላይና ኣሎ ሰይጣን ሽሙ ተጻራሪ እዩ ጸላእ ጽድቂ እዩ ጸላእ ሰናያት እዩ ሓባባል እዩ ይዓይ እዩ ይሰርሕ እዩ ፔነትሬት ይገብር እዩ ይሰሉኽ እዩ ኣብ ከባቢ ኮይኑ ዝዘውር እዩ ከም ዝውሕጥ ኣንበሳ እዩ ዲቫወር ዝገብር ትውሓጥ እንተረኺቡ ክውሕጥ ዝደሊ እዩ ማዕፆኻ እንተዘይዓፂኻ ንእሽተይ መስኮት ተኸፊትካሉ ነታ ንእሽተይ መስኮት ከግፍሓ ይኽእል እዩ ኣቱ ይኽእል እዩ ንእሽተይ መጻጽ ንእሽተይ ዓይነት ነገር ንብዘሎ እቲ ጽቡቕ ነገር እቲ ጽቡቕ ሃዋሁ ከበላሽዎ ኽእል ዘገርም እዩ ሕጂ ከነንብቦ ከለና እቲ ታሪክ ቀሊል ኮይኑ ይስምዓና ኣብ ማእከልናሲ መንፈስ ቅዱስ ሓደ ሰብ ተዓቢሉ እንተዝቆተሎስ እንታይ ምበልና ኢማጅን እታ ማሕበር ወሪድዋ ዝወረዳ ውርደት ከቢድ እዩ ኣብ ኣስመራ ከምኡ ኣጋጢምና ሓደ ግዜ ማለት ናይ መንፈስ ቅዱስ ዘይኮነ ሰባት ብሕርቃን ተላዒሎም ሰብ ዝቆተሉ ኣለዉ ኣብ ማእከል ኣብታ ማሕበር ማለት ሓደ ሰብ ንሓደ ሰብ ተንስኡ ብኸራ ገይሩ ቀቲልዎ ከጋጥም ይኽእል እዩ ማዕፆኻ እንተዘይዓፂኻ ልብኻ እንተዘይሓሊኻ ልቢ ሰብ ካብ ኩሉ ጎራሕን ሕሱምን ኢመንከ የስተውዕሎ ኢሉ ልብና እንተዘይሓሊናዮ ዕድል እንተዘይከሊእናዮ ንሰይጣን እንተዘየለሊናዮ መጻጽኡ ኩሉ ግዜ ይፍትን እዩ ሰይጣን ስለዚ እዞም ሰባት እዚኣቶም ኣመንቲ ኮይኖም ኣብ ማእከል ማሕበር ዝጸንሑ ከመይ ልሰሊኹ ከም ዝኣተወ ከም ዘታለሎም ኣብ ዝመጽእ ግዜ ክንሪኦ ኢና ንኹላና እግዚኣብሔር ይሓልወና ቃል ኣምላኽ ኣብ ዮሃንስ እንታይ ኢሉ ኣሎ ደቂ ጎይታ ስለ ዝኾንና ወዲ ኣምላኽ ኢየሱስ ክርስቶስ ከም ዝሕልወና ካብቲ ኣብ ደገ ዘሎ ኣብ ውሽጥና ዘሎ ይብርትዕ እሞ ንሕና ንሰይጣን እንታይ ጌርና ኢና ስዒርናዮ ኢና እናሰዓርና ንስዕር ሰባት ኢና ግና ተሰዓሩኽ ሰባት ከይንኸውን ክንጥንቀቕ ይግባአና እዩ ውሽጥና መንፈስ እግዚኣብሔር ዘለዎ ኮይኑ ብመንፈስ ቅዱስ እንምራሕ ሰባት ክንከውን እዩ ዝግባአና እግዚአብሔር ይባረክ ካብ ዘለና ይሓፍ ክንብል ኢና እሞ ንጎይታ ኣመስጊና ፕሮግራምና ክንውድእ ኢና ክብርና